ፕሬዚደንት ጆ ባይደን ሽወደንን ፊንላንድን ኩሉ ረቋሕታት ናቶ የማልኣየን ክብል ቃሉ ሂቡ። ምስ ምውሳኺ ዘቕባበን ወለድን ባንክን ኣብ ሽወደን ዕዳጋ ኣባይቲ ተረጋጊኡ ከም ዘሎ ተሓቢሩ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመረበሩ ማዕከን ዜና ሃርሞኒ ንሎሚ 23 ግንቦት 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትፀንሑ ዝዕድመኩም መሓር ብርሃሜ። ድሕሪ እዚ መሰጋገሪ ናብዞም ዝሰማዕኹሞም ክልተ ቀንዲ ርእስታትን ካልኦትን ዘጠቓለለ ናይ ዜና መሰናድኦ ከሰጋግረኩም እየ። ሰናይ ምክትታል። ፕሬሲደንት ሃገረ ኣሜሪካ ጆ ባይደን ምስ ቀዳመይቲ ሚኒስትር ሽወደን ወይዘሮ ማግዳሌና ኣንደርሾን ከምኡውን ፕሬሲደንት ፊንላንድ ሳውሊ ኒኒስትሮ ዝሓለፈ ሰሙን ኣብ ዋይት ሃውስ ኣብ ዝተረኸበሉ ኣጋጣሚ ሽወደንን ፊንላንድን ኣባላት ኔቶ ክኾና ሙሉእ ደገፍ ከም ዝህበን ኣፍሊጡ። ክልቲአን ሃገራት ድሕነታዊ ጉዳያተን ንምውሓስ ዝደልየኦ ክውስናን ልዑላውነት መሰለን ይጥቀማ ምህላወን እውን እቲ ፕሬሲደንት ኣመልኪቱ ኣሎ። ሃገረ ቱርኪ ከም ነባር ኣባል ኔቶ መጠን ዘለዋ ናይ ድምፂ ስልጣን ተጠቒማ ንኣባልነት ሽወደን ፊንላንድን ክትቃወም ምዃና ኣብ እተጠንቀቐሉ ዘላ እዋን ፕሬሲደንት ሃገረ ኣሜሪካ ጆ ባይደን ነዚ መግለፂ መሃቦ ኣገዳሲ ምዕባለ ምዃኑ ማዕከናት ዜና ሽወደን ሓቢረን ኣለዋ። ኣሜሪካ ብዘለዋ ናይ ዲፕሎማሲ ጸቕጥን ናይ ዲፕሎማስያዊ ተሰማዕነትን ምስ ቱርኪ ኣብ ጉዳይ እዚ ምዝርራብ ክትገብር ከም ዝኾነት እውን ሓደ ምንጭታት ከም ዝገለጹ ዝተፈላለያ ማዕከናት ዜና ሽወደን ሓቢረን ኣለዋ። ይኹን እምበር ሃገረ ቱርኪ ፊንላንድን ሽወደንን ብፍላይ ሽወደን ናብ ኔቶ ክትኣቱ እንተኾይና ከተማልኦ ዘለዋ ቅድመ ኩነት ብዝርዝር ኣቐሚጣ ከም ዘላ ዝተፈላለዩ ጸብጻባት ኣመልኪቶም ኣለው። ኣብ ሃገረ ሽወደን ምስ ምውሳኺ ዝቕባበን ወለድ ባንክን ዕዳጋ ኣባይቲ ምርግግኡ ተሓቢሩ ኣሎ። ዕዳጋ ኣባይቲ ሽወደን ኣብ እዋን ለበዳ ልዑል ናህሪ ኣርዩ ድሕሪ ምጽናሕ ኣብዚ ሕጂ እዋን ናይ ምርግጋእ ምልክታት የርኢ ምህላው ከም ዝተገለጸን ኣብ ቀዳሞት 2 ሳምንታት ወርሒ ግንቦት ኣብ ዝበዝሐ ከተማታት ሽወደን ዋጋታት ኣባይቲ ሒደት እኳ እንተኾነ ምጉዳል ኣርዩ ኣሎ ክብል ጸብጻብ ኣረጋጊጹ ኣሎ። ኣብ ሳሲክስ ኩባንያ ዘይንቀሳቐስ ንብረት ሓላፊ ዝኾነ ሃንስ ፍሊንከን ከም ዝገለጾ ርግእ ዝበለ ዋጋ ኣባይትን ንሸየጥትን ተጠቀምትን ዝጠቅም ብምዃኑ ምስ ንባድ ከም ዘየድሊ ፍሊንክ ወሲኹ ገሊጹ ከም ዘለውን እቲ ሓበሬታ ረዲኡ። ሃገረ ዩክሬን ግዝኣት ሩስያ ሕሊፍካ ብምሃብ ንዝግበር ምቁራፅ ተኽሲ ከም ዘይተሰማማዕ ኣፍሊጦም ኣለዉ። ዩክራይን ነዚ ተሪር መግለፂ ዝሃበት ፕሬሲደንት ቮልደሚር ዘለንስኪ እቲ ኩናት ብዲፕሎማሲ ጥራሕ ክፍታሕ ድሕሪ ምግላፁ ዝወፀ መግለፂ ከም ዝኾነ ተፈሊጡ ኣሎ። ኣማኻሪ ፕሬሲደንት ሚኻይሎ ፓልዶላይክ ኣብ ዝሃቦ መብርሂ ሕድገት ንዝዓበየ ዝያዳ ደማውን ወራር መጥቃዕቲን ሩስያ ከቃልዕ ከም ዝኽእል ተዛሪቡ ኣሎ። ሃገረ ሩስያ ብወገናቶም ኣብ ምብራቕ ዩክራይን እትርከብ ከተማ ስቨሮዶኔስክ ዝከላኸሉ ዘለዉ ወተሃደራትን ንምኽርዳን ፃዕርታት ተሕይላ ከም ዘላ ተፈሊጡ ኣሎ። ብኻልእ ወገን ፕሬሲደንት ፖላንድ ኣንደርዘጅ ዱዳ ፈለማይ ኣብ ኪየቭ ኣብ ፓርላማ ዩክራይን ብኣካል ብምርካብ ነቲ ፓርላማ መደረ ከም ዘስምዐ ተፈሊጡ ኣሎ። መራሒ ፖላንድ ድሕሪ ኩናት ኣብ ዩክራይን ኣብ ባይቶት ሃገር መደረ ዘስምዕ ዘሎ ናይ መጀመርያ ኤውሮጳዊ መራሒ ኮይኑ ኣሎ። ንሱ ብዛዕባ መጻኢ ዩክራይን ክውስን ዝኽእሉ ዩክሬናውያን ጥራሕዮም ድሕሪ ምባሉ ኣባላት እቲ ፓርላማ ደው ኢሎም ንመደርኡ ኣጣቂዖሙሉ እዮም። ዩክራይን ናብ ኤውሮጳዊ ሕብረት ንኽጽምበር ሃገሩ ዝከኣላ ዘበለ ኩሉ ትገብር ምህላዋ ከም ዘገንዘበ እውን እቲ ጸብጻብ ኣረጋጊጹ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪዚ ሓፂር ጸብጻብ ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ።
ኣብ ምብራቕ ሃገረ ኖርዌይ ፊንማርክ ዝተባህለ ቦታ ብዘይ ሰብ ከይተርፍ ዓብዪ ስጋት አንጸላልዩ ምህላው ብምምልካት ሓንቲ ኮሚቴ ኣብዚ ዞባ ትሑት ቀረፅ ነዊሕ ናይ ዕረፍቲ ግዜን ዝወሓደ ናይ በረራ ዋጋን ከተተኣታቱ ዝብል እማመ ምቕራባ ተገሊጹ። መራሒ ቆንስል ምብራቕ ፊንማርክ ከንቲባ ምምሕዳር ከተማ ቫድሶን ቬንቸ ፒደርሸን እዚ ቦታ ከም መፈተንታ ጥቕሉል መፍትሕታት ጌርካ ክረአ ከም ዝኽእል ገሊጹ ኣሎ። ብዘይካዚ መንግስቲ ረብሓታት ቆልዑ ብዕፅፊ ብምውሳኽ ናይ ቆልዑ ክንክን ብምቋምን ከምኡውን ዝሓሰረ ናይ ተምሃሮ ልቓሕን ካልእን ስጉምትታት ክውሰድ እቲ ቆንስል እማመ ኣቕሪቡ ከም ዘሎ ክፍለጥ ተኻኢሉ ኣሎ። ኣብ ሃገረ ፊንላንድ ዘሎ ህዝባዊ ደገፍ ኔቶ ካብቲ ኣብ ሽወደን ዘሎ ተመሳሳሊ ሕቶ ከም ዝዓቢ ተሓቢሩ። ኣብ ፊንላንድ ተርባፅ ኣባልነት ኔቶ ነጊሱ ከም ዘሎን ድሮ ሓደ ቢራ ኔቶ ተባሂሉ ተሰሚዩ ኣሎ። እታ ኣባልነት ኔቶ ንምኽታም ዝወዓለት ዓይነት ብርዒ ሰብ ብብዝሒ ስለ ዝሸመተ ሕጂ ኣብ ዕዳጋ ኣይትርከብን እያ ክብል ወኪል ዜና ኖርዲክ ሉካስ ዳልስትሮም ከም ዝጸብጸበ ክፍለጥ ተኻኢሉ ኣሎ። ክልቲአን ሃገራት ኢድ ንኢድ ተተሓሒዘን ዝሓለፈ ረቡዕ ኣባልነት ኔቶ እኳ እንተመልከታ ኣብ ሽወደን እቲ ጉዳይ ከምቲ ኣብ ፊንላንድ እተኻየደ ዓይነት ኣዝዩ ርሱን ክትዓት ከም ዘይተኻየደሉ ዳልስትሮም ወሲኹ ኣመልኪቱ ኣሎ። ኣብ ሃገረ ብሪጣንያ ብፕሪምየር ሊግ ዝፍለጥ ኩዕሶ እግሪ ብዓወት ማንቸስተር ሲቲ ክተም ዝተዛዘመ ተፈሊጡ ኣሎ። እንግሊዛዊት ክለብ ማንቸስተር ሲቲ ኣብዚ ናይ መወዳእታ ግጥም ንኣስቶን ቪላ ብምስዓር ዋንጫ ፕሪምየር ሊግ ዓመተ ውድድር 2021-22 ጨቢጣ ከም ዘላ ካብ ለንደን ዝወፅእ ሓበሬታ ረዲዩ። ኣብቲ ኩለን 20 ጋንታታት ፕሪምየር ሊግ ዝተጋጠማሉ ናይ መወዳእታ መዓልቲ ማንቸስተር ሲቲ ዶ ሊቨርፑል ትዕወት ትኸውን ዝብል ሕቶ ክሳብ ናይ መወዳእታ ደቃይቕ ቀፂሉ ከም ዝነበረን ሲቲ ኣብተን ቀዳሞት 75 ደቃይቕ ብክልተ ሸቶታት ተመሪሓ ድሕሪ ምጽናሕ ተፃወታ ኣብ መወዳእታ ብዘረኣይዎ ህልኽን ሓቦን ዝመልኦ ፃዕሪ ኣብ መበል 76 ደቂቕ ብጉንዶጋን ኣቢላ ቀዳመይቲ ሸቶ ከም ዘመዝገበት ድሕሪ 2 ደቂቕ ድማ ሮድሪ ካልኣይቲ ሸቶ ከም ዘመዝገበ ተፈሊጡ። ብነጥቢ ምስታ እግራ ክትስዕብ ዝጸንሐት ሊቨርፑል ማዕረ ኮይነን ድሕሪ ምቕጻል ሲቲ ኣብ መበል 81 ጉንዶጋን ብዘመዝገባ ሸቶ 3 ብ2 ስዒራ ጸወታ ተዛዚሙ ከም ዝተዛዘመን ዋንጫ ፕሪምየር ሊግ ክትዓትር ከም ዝበቕዐት ተፈሊጡ ኣሎ። ዝኸበርኩም ተኸታተልቲ መደብና ንሎሚ ዝተዳለወ ናይ ዜና መሰናዶ ዝስጋብ ሕጂ ክትከታተልዎ ዝጸናሕኩም እዩ። ኣብ ዝመጽእ ዘሎ ረቡዕ ብስሩዕ ናይ ዜና መሰናዶ ስጋብ ንራኸብ። ንሎሚ በዚ ወዲእ ኣለኹ። ሰላም ደሓና ምስዩ። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።